ወዚዕናኹም ኔና። ናይ ብቐዳማይ ወላ ሓንቲ ቤት ሰበይስ ናብ ጀርመን ተመሪዓ። ምስክነይቲ ናብ ጀርመን። ናብ ሃርለን ከይዳ። ደኔ። ወይ ልበይ፣ ወይ ልበይ ተቐራሪ። ዘለኹ ናይ ባዕለይ ገዛ ፍለይ ዘለና ኣብ ትኽእል ኣይደኖ። ብዙ ዓዲ ነይ ሜራ ሓወይ ደሓን ዋላ ደሓን ወዲ ኢኻ። ኢሎም ሓዲሮም እቶም ቆልዑ ኤርትራውያን ክኾኑ እዮም እምበር ኤርትራዊት እባ ተመርዓው ምሸጡስ። ዋተሬና ኩሎም ናይጀርያ ወሲዶም እንታይ ክንገብር? ናይጀርያ ስወጥ ክዕም ናይ ደቂ ሓራ። ደቂ 15 ገለ ከዓ ህልዋ እየን። ምክንያቱ ኣነ እቲ ክገብሮ ሓሲበ ዘለኹ ሲ ድሕር ሎሚ ጓል 14 ዓመት ከላ ሲ ፅባሕ ንጎ ጓል 22 ዓመት ገለ ክትከውን እያ። ሽዑ ተርክበለይ ትኸውን እያ። ምዃን ኣለዋ እያ። ናይጀርያ ላይ ኣለዎ ብእውነት ንሕና በቃ ንናይጀርያ ክንቃለሶም ኣለና። ኤሪትሪያ ክንብል ኣለና ብሮ። ብኸመይ ኢና ሞ ክንቃለሶም እዚኣ እነታ። ናይ እንታይ ድዩ መሲልካ? በቃ ዋላ በርገድ ንሓመዱ ንዖም ተቃለስዎም በሎም። በርገድ ንሓመዱ ገለ ግበሩ በጃኹም ኢልናኩም። እቲ እምንስ ናብ ናይጀርያ ደርብይዎ። ናይ ብሓቂ ብሮ። ሓቂ ኖ ኖ ሕጂ ደኣ ገዲፎን ወደ ሓቂ ደሓን ኮይኑ ኣሎ ሕጂ መሰለኒ። በሰም በሰም ኢልኩ እየ ናይጀርያ ዝምርዓዋ ዝብሎ ነይረ። ኣንታ ኣብዚ ጸለምቲ መሳርሕትና እንታይ ድዮም ዝብሉና? ኤሪትሪያ meisjes is echt mooi man ገለ ይብሉኻ። ሕጂ እንታይ ማለት ድዩ? ኤርትራዊት ጓልሲ ብጣዕሚ እየን ጽቡቓት ገለ ዘይተላለየኒ ገለ ይብሉና። ደሓን ከላለየካ ገለ ጸገም የብሉን። ቤተሰብ ኣላ ገለ ኢለ ኣነ ከምኡ ሲለ ሸፈጥፈጥ የብሎም እምበር ብእውነት ከምኡ ይብሉኻ። እንታ ወዲ ነቶም ቆልዑ ክፈትዎም ግድሪ ኢና እንተን ኣሕዋትና። በቃ ሓራም። ተረኺቡ ብሩር ስራሕ ሒዞምና ማን ዋታ ነጠፍጠፍ ከዓ ኣባበሉ ንስኹም ከዓ። እንታይ ኢና እሞ ንገብር? ሜሮን ሕጂ ኣነስ ኣቦ ሰለስተ ክልተ ቆልዑ ገለ ይመስለኒ ነይሩ። ከምዚ ስድራ ተኣሊ ገለ ይመስለኒ ነይሩ። ዝሒልካኒ ጠቕላሉ። ወይ ኤርትራዊ እንዴ? ኤርትራዊ ክድንዝዝ የብሉን። ዋታ ነጠፍጠፍ ባበሉ ኣሕዋት። ቁርባ ጉይ ጉይ ባበሉ። ባዕልኻ ጉየዮ ድዮም ሓወይ ደሓን? ሓደ ብሉ በጃኹም ዝተኻለ መጠን። ናይ ባዕልኻ ጉየዮ። እንታይ ግዲስና? ኣነ ጉዳይ ትምህርቲ ይገብር ኣለኹ። ንስኻ ከማን ምርዳእ ከዕብየኒ ጀሚሩ ኣሎ። ኦኬ፣ ሜሪ ትመሃር ዘለኻ። ሕጂ ዳ ዳርጋ ወዲአ ቀሪበ እየ። ግን ብሓፈሻ ሲ ኣነ እንታይ ዝሓስብ መስለካ ድዮም ሓወይ? ኣብዚ ኤውሮጳ ብዘይ ወረቐት ክትነብር ኣይትክእልን ኢኻ። ከምኡ እዩ ተረዲእኒ። ምክንያቱ ምፅእ ምስ በልኩ ቀልጢፈ እየ ናብ ስራሕ ዓለም ኣትየ። ተረዲእካ ኣለኻ? ዋላ እታ ተራሻይን ቀልጢፈ ስለ ዝገበርኩዋ ናብ ሱስና ገለ ስራሕ መዓት ኢኻ ትረክብ ኦፖርቹኒቲ ኣለዎ። ሕጂ ሲ እሽኒ ረብሓ ግን ዜሮ። ንክስቶ ሓዊለላ ነይረ፣ ንኣደይ፣ ንሓትነይ፣ ንእሞይ ገለ መለ ሓዊለ ነይረ፣ ገለ ወላ ሓንቲ ቀሶም ከዓ ኣይፈልጡልካን እዮም። መመሊሾም እዩ ትኸብዶም ብገጅፍ ድሌቶም ማለት። ስድራ እስከ ትኸል፣ ስድራ እስከ ትኸል። ሓትነይ፣ ኣኮይ፣ ሓወቦይ፣ ኣቦኡ ነቦይ፣ ሓወቦኡ ዶ፣ ዘመዱ ዶ፣ ወዲ ሓትንኡ ዶ ገለ ኣይትበል እስከ። ስድራ እስከ ትኸል፣ ስድራ። ኣራይ፣ ኣራይ። ኣራይ። እንታይ ድሽግርኩም መሲልካ? ሜሪ ሓወይ፣ እንታይ ድሽግርና መሲልካ? እወ። ራብዓይ ርእስኻ ከም መፍለስ ኮይንካሲ ኣቦኻን ኣደኻን ተኣሊ። ንዓ ኣቦኣን ኣደኣን ተኣሊ። ምሳ ስድራኻ ምሳኻ እንዲዮም ዘለዉ ድዮም ሓወይ? ዋነ ደኣ ምስ ስድራይ ተሰደ፣ መዓት ስድራ እንዲዮም እሞ ብኤርትራ ዘለዉ። ኣዲኦም ተቑጸሩ። ከም ዜና እዮም። ትሕውል ዶ? እኮ ይሕውል ኣብ ዘይመልአ ደኣ። ኣብ ዘይመልአ። ትምህርቲ ኸ? ኣነ ማለት ካዲ ዋላ ኣብ ኤርትራ ዘለዉ? ንስኻ እምበር ናቶም ደኣ ባዕሎም ኣለዉ። ኣነ ደኣ ሕጂ እንታይ ድዩ መሲልካ ሜራ ሓወይ? ትምህርቲ ኣነ ወዲአ እየ ሓቂ ዘረባ። ኣነ ሕጂ እንታይ ይብል? እንታይ ተማሂርካ ሕጂ? ኣታ ታብታባ ግበሩ ጋይስ። ዕላል እናሰማዕኩም ሲ። ያዕኒ ተማሂረ በስ፣ ኣነ ላይፍ ክትምህረኒ እየ ዝደሊ። ብትምህርቲ እውን ዝወጋሕ ይመስለኒ። ቅድሚ ሕጂ እውን ተዛሪበ ነይረ። ተዲሃን ኣብ ቤት ትምህርቲ ከይደ ንግሆ ደስ ኢሉኒ ምሽ ክኸይድ ገለ ኣብቲ ቤት ትምህርቲ ምስ ከድኩ የንባሆቕ። Thank you, thank you. ታብታብ ግበሩ። Thank you. የንባሆቕ ከምዚ ጤለመ ዝወሓጠ ገበል የንባሆቕ። ገዓት ዲኻ ትቆርስ? ኣይቆርስን እየ። እንታይ ዲኻ ትቆርስ? ኣይቆርስን እየ። ኣብቲ ቤት ትምህርቲ እየ ዝበልዕ። ሰዓት ክንደይ ከትድቅስ? ምስ ተመለስኩ ካብ ቤት ትምህርቲ ማለትካ ድዩ? ኖ፣ ኖ፣ ለይቲ እምበር። ወማ ካብ ቤት ትምህርቲ ምስ ተመለስኩ ገለስ ካብ ቤት ትምህርቲ ምስ ተመለስካ ዳ ቀትሪ እንድዩ ትመሳሕ ገለ እንዲኻ። ለይቲ ሰዓት ክንደይ ትድቅስ? ናይ ንጎ ዲኻ ትመሃር ነይርካ? ብዑራ ጥዑይ እንደ ነይረ። 11 ወይ ከዓ ፋዱስ። ነይ፣ ነይ፣ ድቃስ ዘይኮነ ሽግረይ። ሜሮን ከዓ ዘይሓዝካኒ መፅሓፍ እኮ ሽግረይ ኣነ። ምስ መፅሓፍ ኩቱር ፅልኢ ኣለና ኣነ። በቃ፣ እቲ ናተይ ሙድሲ ምስ መፅሓፍ ኣይቃዶን እዩ በቃ። ኣብ ኣሜሪካ እንታይ ዝበሃል ምስላ ከም ዘሎ ትፈልጥ ዶ? ኣብ ኣንስከብኡ ከለኻ ኣይፈለጥኳን ፀኒሐ። መፅሓፍ ዝፀልእ ሰብ እንተሪኦም መወዳእታ፣ እስር ቤት ይገዛኻ እዮም ዝብሎ። እዞም ፀለምቲ ምስ ሽጉጥ ገዝኡ፣ ኣብ ክንዲ መፅሓፍ ገዝኡ። ኣይትኸውን እስር ቤት እንታይ ምስ ገበርኩ ከእሰር ዝሰዳ? ነይ፣ ነይ፣ ነይ። ወተደ ተማሂርካ? ሜሪ ሓወይ። ድሕር ነብስኻ ዘይሃነፅካ ደኣ እሞ ፈቲኻ ዲኻ? ነይ፣ ነይ፣ ነይ። ሜሪ ሓወይ እንታይ መሲልካ? ንወዲ ሰብ ወይ ላይፍ ትምህሮ ወይ ከዓ ቤት ትምህርቲ ትምህሮ። ኖ፣ ኖ። ማነ ካታይ ብለካ ኣለኹ ዴብ ሓወይ። እቲ ላይፍ ናይ ኩላትና ዝተፈላለየ እዩ። ሕጂ፣ ንገለ ቀልጢፉ ዝሰልጦም ኣሎ። እስካ እምበላይ ንገለ ናኻ ከምዚ ከማና ኸዓ ከይሰለጠና እውን ናብ ኣባጅጎ ንኸይድ ኣለና። ኣሪግና ተወዲኡ እቲ ዕድሜና ማለት እዩ። ቆልዓ እስካ ሜሮን ስቕ እንደበል ብክንደይ ክትዓብየኒ ኢልካ? ስቕ በል እቲ። ኣነ ያዘለ። ሕጂ፣ እንታይ ክብለካ ደልየ ተካኒ? እቲ ላይፍ ንኩላትና ነናትና ዕጫ እዩ ዘለና። እዎ። ናተይ ዝተፈለየ ህይወት ኣለኒ፣ ናትካ ዝተፈለየ ህይወት ኣለካ፣ ናይታ ሓንቲ ዝተፈለየ ህይወት ኣለዋ፣ ናይ ኣዴኻ ዝተፈለየ፣ ናይ ኣቦኻ ዝተፈለየ፣ ነናትና እዩ ዘለና ኣብ ዓለም ዲቫይድ ዝኾነ እዩ። ብዛዕባ ኣብ ትምህርቲ ግን ኣብ ሆላንድ እንድሕር ኣለካ ንስኻ፣ ናይታ ዓዲ ኢንቴግሬት ክትገብር ኣለካ። ንኣብነት ቋንቋ እንግሊሽ ይዛረቡ እዮም፣ እታ ዓዲ እንግሊሽ ፅቡቅ ክትክእል ኣለካ ማለት እዩ። እንግሊሽ እሞ ዝዛረብ እንዲ፣ ሃይ እንዶ ትራይ ቱ ሚ። እስከ ፈተነኒ። ዋ፣ ትራይ ቱ ሚ? በቃ እሰ በቃ፣ ትራይ ኢዝ ኖት ዳንጀር። ዘ ካር ኢዝ ኣንደር ዘ ቴብል። እሰ በቃ ብእንግሊሽ። ኦኬ፣ your English, you learn here in Netherlands or in Eritrea? In Eritrea, wallahi, teacher of, wallahi, wait, wallahi, wait, wallahi, wallahi is not English, brother. This English is true. Yeah, don't put wallahi. Wallahi is Arabic language, okay? Don't put wallahi. Sorry, sorry, bro. Yeah, talk pure English. So you learn in Eritrea. I swear God, okay. I swear God. Yeah, how much grade you did in Eritrea? Eighth grade, my friend. Okay, in Eritrea, eighth grade. After you came to Netherlands, what you do? After eighth grade, I go to Ethiopia. I live in Tigray 4 years. In ሕንጻጽ, you know ሕንጻጽ? I know, I know, yeah. ሕንጻጽ፣ ጋህጻጽ። I lived there 4 years and 4.5 years. Which time you was there? When you was there? I was in 20, 20, no, no. 2000. 2014, 2014. I've been to 2013 there. 13? Yeah, I've been there. 2040 almost, I was in Italia. Yeah. But 2030 I was there. Which, July. July, okay. ኣበየናይ እንታይ ዝበሃል? ሕንጻጽ፣ I was in ሕንጻጽ። እሞ ኣበየናይ ክስታይ እምበር? እቲ ዞን A፣ ዞን D፣ ዞን C፣ ዞን ገለመለ? I forget my zone, but where the church is? Oh, vlakbij. Okay, okay, okay. I understand, my friend. You was zone A. Yeah, yeah, yeah. Where is Kahauta or Godaif's living there? We have one place. Yeah. We from Kahauta and from Godaif, we have been together there. Yeah, I think close by you, they are was ዓድዃላ። Yeah, yeah, yeah. They are fighting. They are strong. Yeah, exactly, my friend. I remember, I remember. Kudo Falasa also, they are strong. ማይ ዓይኒ, they were fighting too much. Kudo Falasa, I remember in ሕንጻጽ። I remember ገይርዎ ማታ ስቕ እንደበሉ ኣብዚ ሕክያ ተኸፍቱ ኣለኹም ማን። ወያ ጀማዓት ልኬር። Yeah, they are ብሩር, they are danger. No, no, they are not danger. It's our culture. It's no problem. Yeah, we are the same of country, but in ሕንጻጽ is, ዓድዃላ is the first of in ሕንጻጽ, my friend. Yeah, ዓድዃላ was the first. Okay, okay. በቃ ኣንበሳ። ነይ፣ ነይ፣ ንምስልነት ዘይኮነ ኦኬ ክትብለንስ ሓቂ እያ እዚኣ ግን። Talk, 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 talk in English. Don't worry. Okay, you know the shop of, ወዲ ሓድሽ? I can't really remember, you know. So many things I forget. He has billiardo. Yeah, yeah, yeah. Mostly we spend time in the city. Me, I was not living a lot of time in the camp. No, we rent small room in the city. Well, we were all the time there, you know, because so I had more contact with Tagaru, you know, not with Eritrea. I had more. You know ባር መተዓቢቲ? I can't remember, really. I can't remember, really. Yeah, sorry. ንስኻ ዋላ ሓንቲ ሪመምበር ክትገብር ኣይትኽእልን ኢኻ። ሪመምበር ካተልግስ። ዋላ ሓንቲ ሪመምበር ክትገብር ኣይትኽእልን ኢኻ። ዋላ ሓንቲ። I can't remember. ሪመምበር ክትገብሮ ነይርካ እምበር። እዚ ኩሉ ተቐሚጥካስ ሪመምበር ገብሮ ኣይክእልን እየ ትብል። ሓደ ኳራ ሪመምበር። ገና ዝሓፍተይ። ዴቭ ሓወይ። ኣንቲ ጅብዕቲ ከመይ ከ? ኣንታ ጅብዕ፣ እግዚኣብሔር ይመስገን። ከመይ ኣለኻ? ሶሪ፣ ሶሪ፣ ብቐዳማይ ከዓ ሶሪ፣ ሓቂ ዘረባ። ናይ ምንታይ? ኣብ ገዛይ ገለ ውርደክ ነይረ መስለኒ ትዘጋገ። ናይ ባዕለይ እንደ ወሪደ፣ ቻው ኢለካ እንደ። ወላ ኣይትስከበኒ። ደሓን፣ ደሓን፣ ጸገም የለን። ገነት። ሓደ ኮይኑ ዕጫ እንታይ ክግበር፣ እ? ኣጋጣሚ። ያ፣ ጸገም የብሉን ዴቫይ። ከመይ ኣለኻ? ሰላም እዩ፣ ሰላም እዩ። ኣምላኽ ይመስገን። ከመይ ከ? ሰናይ። ክንዲ ኣድጊ። እንታይ ኢኺ ትዛረብ ዘለኺ? ጽቡቕ ኣለኺ? ከምዛ ዝብለካ። ነ፣ ነ፣ ነ። እንተዚኣ ግን ነታ ስቕ በል። ስዲ። ገነት፣ ሃንደበት መጸኪ ምሽ ሶሪ እስከ ያኽ። ናይ፣ ኣነ ናይ ብቐዳማይ ሶሪ ክብለኪ ኢለ እንደ ሴት ደልኪ። ናይ፣ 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 ጸገም የብሉን እንዴ ሓወይ። ንእሽተይ ሓወይ እንዲኻ። ቃቃ በኣ እስከ ሕዝያ ሰጎ ኣንቲ ጎኒ ሓፍተይ። ብጣዕሚ እየ ዝፈትወኪ ባይ ዘ ወይ። ሚቱ፣ ሚቱ ዝያዳይ፣ ኣጆኻ። ኣጋጣሚ እዚ በቃ ደሓን። ሕጂ ዝኾነ ነገር ከይንረብሸኪ ተረዲእኻኒ ጎኒ ሓፍተይ። ጸገም የብሉን እንዴ ሓወይ፣ ከምኡ ይትሕሰብ ኣጆኻ። በቃ እሺ። ሪስፔክት። ኣጆኻ ዝያዳይ፣ ኣጆኻ ማዕረይ። መቸኺ ጓል ዓበይቲ። መቸኻ ወዲ ዓበይቲ። ዴቭ ዓርኪ ዓለም እንታይ ድልካ? ዴቭ ሱዚ ነሱ ቤተሰብ። ሱዚ ቤተሰብ።